ሰላም ዝኸበርኩም ተኸታተልቲ ቀመም ሚድያ፣ ብፍላይ ድማ ተኸታተልቲ ዓምዲ ሕብራዊ፣ ኣብ ዘለኹሞ ሰላም ወሰናይ እንዳተመነኹ ናብ ናይ ሎሚ መደብ ከብለኩም። ካብ 2025 ፖለቲካ ዓለምና ብዓይኒ ትራምፕ ናበይ ገጹ እዩ? እቲ ዝገርም፣ ኣብ 2024 73 ሃገራት ፕሬዚደንታዊ ምርጫ ኣካይደን ወይ መራሕተን ቀይረን። ልዕሊ 37% ካብ ሃገራት ዓለምና ምርጫ ኣካይደን ማለት እዩ። ልዕሊ 4 ቢልዮን ካብ ብዝሒ ህዝቢ ዓለም መራሒኡ መሪጹ ወይ ልዕሊ 50% ካብ ህዝቢ ዓለም መራሒኡ መሪጹ። ሕቡራት መንግስታት ኣሜሪካ፣ ሴኔጋል፣ ፓኪስታን፣ ሞክሲኮ፣ ዓባይ ብሪጣንያ፣ ሂንዲ ገለ ውሑዳት ካብተን ምርጫ ዘካየዳ ሃገራት እየን። 20 ጥሪ 2025 ዶናልድ ትራምፕ ከም ፕሬዚደንት ሕቡራት መንግስታት ኣሜሪካ ኮይኑ ብወግዒ ስርሑ ክጅምር እዩ። ገና ወግዓዊ ስርሑ ከይጀመረ ብዝህቦም ዘሎ ቃላት ብተደጋጋሚ ልዕሊ ህሉው ፕሬዚደንቶም ኣርእስቲ ክኸውን ኣሎ። ኣብ ዝስዕብ ዘበነ ስልጣኑ ምስ ቀንዲ መሻርኽቱ ዝኾነ ሃገራት ሕለፍያ ከይከውን እውን የስግእ። እቶም ቀጥታውያን መግለጺታቱ ውልቀ መላኺ እዮም ዘምስልዎ። ንካልኣይ ግዜ ምስ ተመርጸ ንሳልሳይ እብረ ክምረጽ ከም ዝደሊ እዩ ብከም ዋዛ ተዛሪቡ። ዋላ እኳ ኣብ ሕቡራት መንግስታት ኣሜሪካ ንሳልሳይ እብረ ክትምረጽ ከቢድ ይኹን፣ ተኽእሎ የለን ማለት ኣይኮነን። ቅድሚ ሕጂ ሓደ ፕሬዚደንት ሩዝቨልት ንሰለስተ እብረ ፕሬዚደንት ኮይኑ ተመሪጹ እዩ። ፕሬዚደንት ቻይና ንህይወቱ ሙሉእ ፕሬዚደንት ንክኸውን ስለ ዝተፈቐደሉ ጽቡቕ ምዃኑ እዩ ዶናልድ ትራምፕ ቅድሚ ሕጂ ተዛሪቡ። ቅድሚ ሕጂ ኣብ ምርጫ ብጆ ባይደን ምስ ተሳዕረ ደገፍቱ ኣብ ሃገሮም መጠናዊ ናዕቢ ኣለዓዒሎም እዮም። ትራምፕ ውልቀ መላኺ ድዩ? እቶም ዝህቦም ቃላት ተጓናጺ እዮም ዘምስልዎ። ከም ተመክሮ ኣብ ባይታ ግን ኣብ ቀዳማይ እብረ ግዜያት ፕሬዚደንትነቱ ዓለም ዝሓሸ ሰላም እያ ኣስተማቒራ። ዋላ እኳ ካብ ስልጣኑ ኣብ ምእላዩ ንዞባና ምብራቕ ኣፍሪካ ኣብ ኲናት ይሸምማ። ንካናዳ ብተደጋጋሚ መበል 51 ክፍለ ግዝኣት ሃገር ኣሜሪካ ንክትከውን ይተዃትኾ ኣሎ። ነቲ ኣብ ቀዳማይ እብረ ዕለተ መንግስቱ ዘይተዓወተሉ ንግሪንላንድ ናይ ምግዛእ መደቡ ንምፍጻም ንዴንማርክ ይጎናንጻ ኣሎ። ብሓፈሻ ነተን ቀንዲ መሻርኽቱ ዝኾናት ሃገራት ኤውሮጳ ብቐጥታን ተዘዋዋርን ጸቕጢ ክፈጥረለን ከም ዝደሊ ኣንፈታት የርኢ ኣሎ። ድሮ ከም ውጽኢቱ ጀርመን፣ ዓባይ ብሪጣንያን ኖርዌይን ነጻጊ ግብረ መልሲ ሂበንኦ ኣለዋ። ንቻይና ብታሪፍ ልቢ ከጥፍኣልኪ እናበለ ይፍክረላ ኣሎ። በንጻሩ ምስታ ንልዕሊ 70 ዓመት ቀንዲ መቐናቕንቲ ሃገሩ ዝኾነት ሩስያ ናይ ቀደም ሕብረተ ሶቭየት ርክበን ዝሓሸ ክገብሮ ዝደለየ እዩ ዝመስል። ሩስያ ንዩክሬን ብምውራራ ንምዕራባውያን ቀይሕ መስመር ስለ ዝሰገራዮ ብምባል እዩ ምስ ፑቲን ተደናጊጹን ኣመኽንዩሉን። ብዘይካ ምስ ፑቲን ካብ መራሕቲ ኤውሮጳ ምስ ቀዳመይቲ ሚኒስተር ጥልያን ጆርጂያ ሜሎኒ ዝምድንኡ ዝሓሸ መልክዕ ሒዙ ይርከብ። እዛ ቀዳመይቲ ሚኒስተር ካብተን ኣባላት G7 ዝበሃላ ሃገራት ካብ ኣብ ኤውሮጳ ዝመደበረን ኣብ ዝተረጋግአ ፖለቲካዊ ከይዲ ትርከብ። ዓባይ ብሪጣንያ፣ ጀርመንን ፈረንሳን ን2024 ንፖለቲከአን ሓጎጽጎጽ ዝበዝሐ ዓመተን እያ ነይራ። እንተ ጆርጂያ ሜሎኒ ብሒዛቶ ዘላ ንጥልያን ዳግማይ ናብ ዝሓየለት ሃገር ኣብ ምቕያር ዝብል ትልማ ብቕኑዕ መስመር ዝሓዘቶ እያ ትመስል። ኲናት ሩስያን ዩክሬንን ጽባሕ ወግዓዊ ስርሑ ምጅማሩ ደው ከብሎ ምዃኑ ተዛሪቡ። ሓማስ ከም ጅሆ ንዝሓዞም እስራኤላውያን ክሳብ ወግዓዊ ስርሑ ዝጅምር እንተዘይመሊሶሞም ብዘይ ዝኾነ ምዝርራብ ገሃነም ክከዓዎም ምዃኑ ይፍክር ኣሎ። ፓናማ ካናል ልዕሊኦም ቻይና ትጥቀመሉ ብምህላዋ ሕጉስ ኣይኮነን። ብሓይሊ ኮነ ብኻልእ ዝኾነ ክገብር ከም ዝኽእል ይፍክር ኣሎ። ፓናማ ካናል ንሰላማዊ ውቅያኖስን ኣትላንቲካዊ ውቅያኖስን ንምርኻብ ብኣሜሪካ ተዃዒቱ። እዚ መትረብ ልዕሊ 81 ኪሎ ሜተር ንውሓት ኣለዎ። ቢልዮናት ዶላር ናይ ኣሜሪካን ህይወት ኣሜሪካውያንን ተኸፊሉሉ። ኣብዚ ግዜ ዋንነት ፓናማ እዩ። ትራምፕ ምስ ሜክሲኮ ንምትኹታኽ ጀሚሩ ኣሎ። ዘ ጋልፍ ኦፍ ሜክሲኮ ተባሂሉ ዝጽዋዕ ዘሎ ቦታ ናብ ዘ ጋልፍ ኦፍ ኣሜሪካ ክቕየር ከም ዘለዎ 7 ጥሪ 2025 ተዛሪቡ። ፕሬዚደንት ሜክሲኮ ክላውድያ ሻይንባውም ከም ግብረ መልሲ ንኣሜሪካ ሜክሲካዊት ኣሜሪካ ኢላ ጸዊዓታ። ስም ዘ ጋልፍ ኦፍ ሜክሲኮ 169 ዓመት ቅድሚ ኣሜሪካ ከም ሃገር ምቋማ ከም ዝተሰመየ እውን ወሲኻትሉ። ኣሜሪካ ኣብ ዘበነ ፖለቲካ ትራምፕ ናበያ ክትጓዓዝ? ነዞም ዝህቦም ዘሎ ቃላት ብተግባር ምስ ዝውዕሎም ንዓቐብ ዝሸንካዮ ድዩ ክኾነ ዋላስ በንጻሩ ንምዕዛብ ምቕናይ? ክሳብ መዓስ እዩ እቲ ምቕናይ? እቲ ግቡእ ክሳብ ጥሪ 2030፣ ምናልባት እውን ክሳብ ጥሪ 2035። ብተኣምር እውን ከምቶም ዘደነቖም ንዘበነ ህይወቱ ክኸውን ይኽእል እዩ። ምኽንያቱ ጌና ንብዙሕ ነገራት ተዳልዩ ናብ ስልጣን ዝተመልሰ እዩ ዝመስል። ከም መዘኻኸሪ ኣብ ቀዳማይ እብረ ዘበነ ስልጣኑ ኩሎም ዝበሎም ቃላት ኣይወዓሎምን። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክንዮ ሃገራት ንገለ ቢልዮነራት ኣሜሪካውያን እውን ጸቕጢ ፈጢሩሎምን ጌና ስርሑ ብወግዒ ከይጀመረ ሓውሲ ይቕሬታ ዝሓተትዎን ኣለዉ። እቲ ምኽንያት ብውልቁ ስለ ዝተቐየመሎም እምበር ንሃገሮም ኣብ ሓደጋ ስለ ዘእተዉ ወይ ገበን ስለ ዝፈጸሙ ኣይኮኑን። ብሓፈሻ መላኺ ድዩ ዝኸውን ዘሎ ዋላስ ንዕኦም ጥራሕ እዩ መሊኽዎም ናባኹም ክገድፎ? ወናኒ መታ ወይ ፌስቡክ ማርክ ዛክበርግ ንዶናልድ ትራምፕ ካብ ፌስቡክን ኢንስታግራምን ክሳብ 7 ጥሪ 2023 ኣጊድዎ እዩ ነይሩ። ከም ቀንዲ ነጥበ መቐይሮ ምስሕሓቦም ኣብ ቀዳማይ እብረ ምርጫ ዶናልድ ትራምፕ እዩ። ኣብቲ ግዜ ሩስያ ኢዳ ኣእትያ ንዝብል ርእይቶ ንምርጓድ ማርክ ዛክበርግ ንመርማሪት ኮንግረስ ኣሜሪካ መርትዖ ንክኾና 3,000 ዝኸውን ፖለቲካዊ መወዓውዒ ሓዘል ትሕዝቶታት ኣሕሊፉ ድሕሪ ምሃቡ እዩ። ትራምፕ ንጀፍ ቤዞስ ጸቕጢ ዝገበረሉ ምኽንያት ወናኒ ዋሽንግተን ፖስት ስለ ዝኾነ እዩ። ዋሽንግተን ፖስት ማለት እታ ዝዓበየትን ዝጠንጠወትን ጋዜጣ ኣሜሪካ እያ። ጸግዒ ዴሞክራሲያዊ ሰልፊ ኣሜሪካ ብምዃና እዩ ትራምፕ ዘይፈትዋ። ቅድሚ እዛ ናይ መወዳእታ ምርጫ ዝነበሩ ምርጫታት ኣብ ፕሬዚደንታዊ ምርጫታት ኣሜሪካ ዝዓበየ ታራ እያ ትጻወት ነይራ። ኣብዚ ዝሓለፈ ናይ 2024 ምርጫ ግን ኣቐዲሙ ብክመጻ ዝጀመረት ጸቕጢ ናይ ትራምፕ ዳርጋ ኢዳ ኣጣሚራ ክትዕዘብ እያ ተገዲዳ። እቲ ምኽንያት እንተተመሪጹ ሓደጋ ንኸይወርዳ ብምስጋእ እዩ። ከምኡ እንተኾይኑ ምናልባት እቶም ዴሞክራሲያዊ ሰልፊ ዝበሃሉኸ ነተን ንሪፓብሊካን ዝድግፋ ትካላት ብስም ሰልፎም ከፈራርሕወን ኣይክእሉን ማለት ድዩ? ወይ ኣብ መጻኢ ዴሞክራሲያውያን ካብ ትራምፕ ሕማቕ ዶ ይመሃሩ የለው? ወይስ ስም ሰልፎም ዴሞክራሲ ስለ ዝበሃል ኣጽቂጦም እዮም ኢዶም ክህቡ? ብዘይብኡ ትራምፕ ንክምረጽ ካብ ቀንዲ ጭርሖታቱ ዝነበረ ንዘይሕጋውያን ስደተኛታት ነናብ ዓዶም ክመልሶም ምዃኑ እዩ። ትራምፕ ንኹሎም መደባቱ ብኸመይ ከካውኖም እዩ ምቕናይ? ኣሜሪካ ብኹሉ መዳያት እታ ጸላዊት ሃገር ወይ እታ ዝሓየለት ሃገር ምዃና ዘይምዝንጋዕ። ብወተሃደራዊ፣ ቁጠባዊ፣ ቴክኖሎጂን ፖለቲካዊ ጽልዋን እታ መወዳድርቲ ኣልቦ እያ። ስለዚ ውሳኔታት ትራምፕ ኣገደስቲ እዮም። ክቡራት ተኸታተልቲ፣ ነዚ ኣብ ኣሜሪካ ኣጋጢሙ ዘሎ ባርዕ ሓዊ ደው ክብል እናተመነኹን ሕውየት ንኽፈጥረላ እናተተስፈኹን ናይ ሎሚ መደብና ሰላም ወሰናይ እናተመነኹ ኣብዚ ይዛዝሞ።